መጀመርታ ትግራዎት ናይ ዓሚ ምኽረይ ሰሚዖሞ ብዙሕ ተሓጒሰ። ካልኣይ መምህር ኣማኑኤል ሳህለ ብትግርኛ ገይሩ ተሳሂሉና። ሳልሳይ ምእንቲ ዕላል ክጥዕመና፣ ዘጉርዕ ከኣ ንኸጉርዕ። እንታይ ይመስለኩም ናይ ኣሕመድ ግራኝ ሓወልቲ እንተተኸልና? ሰናይ ምክትታል። ሰላም። ዓሚ ከምዚ ሕጂ ግዜ ሰፕቴምበር 1 ኣብ ቁጽሪ 18 ቪድዮ ከም ዘውጻእክዎ፣ እቲ ግዜ እቲ ትግራዎት ብጣዕሚ እዚ ናይ ኣሸንዳ ጉዳይ ኣሕሪቕዎም ነይሩ። ብሚሌኒየም ኣዳራሽ ኣብ ኣዲስ ኣበባ ክገብርዎ ደልዮም ዶ ገለ ከምኡታት ጸገማት። ሰሙን ትግራዎት ናይ ኣሸንዳ ዝበሃል ዓቢ በዓል እዮም ዝገብሩ። ሕጂስ ኣብ ሚሌኒየም ምብዓል ከሊኦምና ዶ ገለ ዝብል ኣብቲ ፌስቡክ ርእየ። እቲ ሚሌኒየም ሲ እንታይ ዝወስድ ኣለኩም? ምኽንያቱስ ሓደ ከምዚ ብዙሕ ሰብ ዝፈልጦ እሞ ኸዓ ከተማዕብሎ ገለ ትደሊ እንተለኻስ ካብቲ ቦትኡ እንድሕር ወፂኡ መቐረት እውን የብሉን። ምሽ ቱሪዝም ከነማዕብል ንምንታይ እቲ ዓለም ኩሉ ትግራይ ከም ዝመፅእ ዘይትገብርዎ? እንታይ ኢኹም ሚሌኒየም ስኢንና ዶ ናይ ገለ ስኢንና? እንታይ ገድሰኩም ሚሌኒየም ትብሉ? ናትኩም ኣዳራሽ ገርኩም እቲ ወፈራ ዝመፅእ ዘሎ ዓመት ኣብ መቐለ ዓቢ ናይ ቱሪዝም ናይ ክልተ ሰሙን ናይ ሰለስተ ሰሙን ኩሉ ሰብ መፂኡ እቲ ኣሸንዳ ተበዓሎስ እንታይ ሽግር ኣሎ? ናይ ትግራይ በዓል ስለምንታይ እዩ ካልእ ዝኸይድ? እታ ምኽረይ ሰሚዖማ ሎም ዓመት ኣሸንዳ ኣብ ትግራይ ገይሮሞ። ኣንታ ዝሰምዑ ሰባት እባ ኣለዉ እዮም ኢለ። ዋይ ብቐደሙ ከምኡ እንዲና ንሓስብ ነይርና፣ ናትና ሓሳብ እያ፣ ገለ መለ ክትብሉ ትኽእሉ ኢኹም። በዓል ስልጣን ኣይእመንን እዩ። ደይ በዓል ስልጣን ከማን ኣይእመንን እዩ። እታ ሓሳብ ዓሚ ከም ዝበልኩኹም ኣይትረስዑ። እንድሕሪ ከምዚ ቀጺልኩም ምናልባት ምስቲ እንቁጣጣሽ ዝበሃል፣ ምስ ክሪስማስ፣ ምስ ከምኡታት ከማን ክትወዳደር ትኽእል እያ እዛ ኣሸንዳ። ክትህብትም ኢና ንደልየኩም። ሃብታም ጎረቤትካ ጽቡቕ እዩ። እንድሕሪ ንስኻ ድኻ፣ ጎረቤትካ ድኻ እንድሕሪ ኮይኑ ኩሉ ግዜ እንዳተጠማመትካ እንዳሓሳሰድካ ኢኻ ትነብር። ኣብዚ ደቡብ ናይ ኤርትራስ ንፈርህ ኮይንና። ካብ ኤርትራ ደቡብ ዘሎ ኢትዮጵያ ማለት እዩ ብሓጺሩ። ትግራይ በልዎ፣ ጎንደር በልዎ፣ ድላይኩም በልዎ። ክትዕረቑ ከለኹም ወዮ፣ ክትባእሱ ከለኹም ወዮ። ብዚ ኩሉ ስለ ዘይጥዕመናስ ብጣዕሚ ረድረድ ኢና ንብል። ክጥዕመኩም እደሊ ኣለኹ። ኣብቲ ሃብቲ ኣብ ገለ ምስ ኣትኹምሲ እዚ ውግእ ምጽሕታር ነገር ምተረፈ ነይሩ። እቲ ሰብ ግን ስራሕ ዘይብሉ ምስ ድኽነት ምስ ገለመለ ስለ ዝኾነ ኩሉ ግዜ ከምኡታት እዩ ዝሓስብ። ቅሳነት ምስ ሰላም፣ ምስ ትምህርቲ፣ ምስ ርግኣት፣ ምስ ሃብቲ እዩ ዝመጽእ። ካልኣይ ነጥቢ፣ ሕጂ ብናይ ኣሸንዳ ድየ ዝዛረብ ነይረ፣ ሕጂ ከኣ ብናይ ኣሸናዳሕ ክዛረብ። ኣማኑኤል ሳህለ ካብቶም ኣብ ኤርትራ ውሑዳት ዘለዉና ኣብ ፈላስፋታት ቀረባ እዮም ዝብሎም ዝነበርኩ ሓደ ንሱ እዩ። ካብቲ ናይ ስኮላር ኣዘራርባ ወጺኡ ኣይዲዮሎግ ክኸውን ከሎ፣ ናይ ስነ ሓሳብ ከም ካድር ክዛረብ ከሎ፣ ንሾቪኒስት ወዮ እቲ ዘለዎም ናህርን ጽልእን ውሒድዎም ክውስኸሎም ከሎ ብጣዕሚ ተሓሳሲቡኒ። ምስ ኣማኑኤል ዝኣመሰሉ ሰባት ክካታዕስ ብጣዕሚ ደስ ምበለኒ። እንተ ወሓደስ እንካን ሃባን ክትበሃሃል ትኽእል ኢኻ። ሓምሓም ኣብዚ ጠረጴዛ ኮፍ ኣቢልካ ተዛረብካዮስ እንታይ ቁም ነገር ኣለዎ? ትግረ እንታይ ይመስለኩም? ትግራይት፣ እታ ናትና ትግረ። ቀሪምከ ሰሚዕ በሲርሊ ደዩ ይብሉ። መቐናቕንትኻ እውን መጻልእትኻስ ዝሰምዕን ዝርእን ይኹን፣ ሓምሓም ኣይኹን ማለት እዩ ብሓጺሩ። እንድሕሪ ጥዑይ መጻልእቲ ኣለካስ፣ ደሓን እዩ፣ ውዒልካ ሓዲርካስ መፍትሒ ትረኽበሉ ኢኻ። ሕጂ ኣማኑኤል ሰሚዕ በሲር ስለ ዝኾነስ ይሰምዕ እዩ፣ ይርኢ እዩ። ኣብ ገለ ኣኼባ ስፒች ዝሃቦ ብዙሓት ተማሃሮ ናቱ ዝነበሩ፣ ዘኽብርዎ ዝነበሩ ሰባት እውን ኮንፊውዝ ገይርዎም። ሕጂስ ብጣዕሚ ህዱእ ሰብ፣ ጀንትልማን ገይረ እየ ገሚተዮ። ኣብዛ ናይ ብቐዳማይ ኣኼባ ግን ኣማኑኤል ሳህለ ኣይኮነን፣ ወዲ ሳህለ እዩ። ጨጓር ዳንጋ ኮይኑ። ስለዚ ወዲ ሳህለ ክብሎ እየ ካብ ሕጂ ንኔው። እንታይ ይብልሲ፣ ኩናማ ናይ ኤርትራ ምስቶም ኩናማ ይሰማምዑ እዮም። ዓፈር ናይ ኤርትራ ምስ ዓፈር ናይ ኢትዮጵያ ይሰማምዑ እዮም። እቶም ረሻይዳ እውን ኣብ ኤርትራ ዘሎ ምስ ስዑዲ ኢልዎም፣ ኣብ ሱዳን እውን ኣለዉ። ኣማኑኤል ዘይትፈልጣ እንተኾንካ ምስኣቶም ይሰማምዑ እዮም። እቲ ትግርኛ ጥራሕ እዩ ዘይሰማማዕ ይብል። እዚኣ ካብ ሓቂ ዝረሓቐት እያ። እሳ ካብ ኣማኑኤል ክትወጽእ ኣይተጸበኽዋን። ትግርኛ ተዛራባይ ብሓደ ሃገር ክገብር ሲ ብጣዕሚ ደስ ዝብለኒ፣ ኣነ እውን እድግፎ እየ። ኣብ ጀርመን ከምዚ ዓይነት ሓሳብ ነይሩ። Deutschland über alles። ዳሕራይ ንዕኡ ከተግብሩን ካምፖታት ገይሮም ከምዚ ሳዋ ገይሮሞ ዘለዉ ህግደፍ። Arbeit macht frei። ስራሕሲ ነጻ ገብረካ እዩ። ከምኡ እንተ ዝኸውን ነይሩ፣ እዞም ኩሎም መንእሰያት ዓዲ ገዲፎም ኣይወጽኡን ነይሮም። ነጻ ኮይንና ኢሎም ኣብኡ ኮፍ ምበሉ ነይሮም። ስለዚ እዚ ክልተ Arbeit macht frei፣ Deutschland über alles ንክልቲአን ኣዳፕት ገይሮመን። ኣማኑኤል ኣይፋልኩምን ትጋገዩ ኣለኹም እዩ ክብል ነይርዎ እምበር፣ እወ ከምኡ ጽቡቕ እዩ፣ ካብ ኣማኑኤል ኣይተጸቢኽዎም። እቲ ሽግርና እንታይ እዩ? ከባቢና ዘይንርኢ እንዲና። እዞም ዓረብ ክንደይ ገይሮም ደም ክዋጽኡ? 1000 ዓመት። ኩሎም ዓረብ እዮም። መብዛሕትኦም ኣስላም እዮም። ነንሕዶም ክቀጣቀጡ መዋእል ሓሊፍዎም። ናይ ቋንቋ ሓድነት ስለ ዘለካ ሰላምካን ራህዋኻን ቅሳነትካን የውሕሶ እዩ ኢሉ ዝኣምን ሰብ ክህሉ ይኽእል እዩ። ኣማኑኤል ግን ከምኡ ኢሉ ዝኣምን ሰብ ኮይኑ ኣይተራእየንን። ብኡ እየ ኸኣ ዲስኣፖይንትድ ኮይነ ዘለኹ። ካብኡ ዝያዳ ግን ናይ ኣማኑኤል ቅር ዝበለኒ ኣሎ። ክዛረብ ከሎስ እቲ ናይ ኤርትራ ሽግር ከም ዘይፈልጦ፣ ሕጅስ ብዛዕባ ኤርትራ ክዛረብ ከሎ ብሓደ ከፊል ናይ ኤርትራ ጥራሕ እዩ ዝዛረብ ነይሩ። ብጽልኢ ካልእ ዝተደረኸ ዕላማ ኣብ ሓደ ይበጽሕን እዩ። ብፍቕሪ ካልእ ዝተደረኸ ክኸውን ከሎ ግን ጽቡቕ እዩ። ኣነ ምእንቲ ኣነ ክኸውንሲ ንዓኻ ክጸልኣካ ኣለኒ እንድሕር ዝብል ኮይኑ ሓደ ሰብ ፈጺሙ እዚ ናይ ኢንላይትንመንት ጩራ ኣይበጽሖን ኣሎ። ኣማኑኤል ነቲ ዘረብኡ እቲ ካልእ ኤርትራዊ ዝዝክሮ ዝነበረስ ነታ ቀንዲ ቲስስ ናቱ ትግርኛ ምስ ትግርኛ ሓደ ሃገር ክገብር ኣለዎ ናብኣ ንትብል ንዓኣ ንክድግፍ እንተዘይኮይኑስ ከም ዘሎ ከማን ዝተኣምነሉ ይመስልን እዩ። ወላ ብከበሳ እንድሕሪ ትዛረብ ኣለኻስ ኣብ ከበሳ እቲ ብሓንጎልካ ዘሎ ወይ ትስኣልካዮም እቲ ትግርኛ ተባሂሉ ዝጽዋዕ ዘሎ ካብኡ ወጻኢ ካልእ ኤርትራዊ ከም ዘሎ እውን ዘንጊዕካ ኣይኮንካን። እንታይ ሽግር ከም ዘምጽኦ ኣብዚ ሕጂ በጺሕናዮ ዘለና ደረጃ ኣማኑኤል ይፈልጦ እዩ፣ ጸቢቑ ይፈልጦ እዩ። እዞም ናትና ፋሽስት ኩሉ ግዜ እንታይ እዮም ዝገብሩ ብኤርትራ መስለኩም? ክትጸቦሙ ኮላ ዘሕምቆለኒ በትረ ይሃብኑ እዮም ዝብሉ። ኢሳያስ ክጭፍጭፍ ከሎ ክንዲ ንኢሳያስ ዝጥምቱ ነቲ ካልእ ምስኦም ዘሎ ንዑ ጥምቱ። ኢሳያስ ኣይከኣልናዮን ሕጅስ ነዚኣቶም ጸላእቲ ክህልውና ኣለዎ ናይ ግድነት ኢልካ ሰብ ምጽላእ። እዚ ኢንተሌክቹዋል ዲስኦነስቲ ኮይኑ ይረኣየኒ። ዮሃንስ ኣብ መበል 19 ክፍለ ዘመን ነዚ ኩሉ ሰብ ከሳድዶ ከሎ ዓፈር ጠልጣል እዮም ዝብልዎም ንዕኦም። ነዚ ኣብ ኤርትራ ዝነበረ ሰብ፣ ኣብ ትግራይ ዝነበረ ሰብ፣ ወሎ ዝነበረ ሰብ፣ ነዚ ኩሉ ሰብ ከጥፍኦን ከጽንቶን እንከሎ ብቋንቋ ኣይኮነን ዝኸይድ ነይሩ። እዚ ሃገር ሓደ ሃይማኖት ክህልዎ ኣለዎ ጥራሕ እዩ ዝብል ነይሩ። ምኽንያቱ ቋንቋታት ብሓደ ከምጽኦ ከም ዘይክእል ይፈልጥ ነይሩ። ኣይነበረን፣ ቱልስ ኣይነበረን። ኣብ ቤተ መንግስቲ ባዕሉ ኣምሓርኛ ዝዛረብ ነይሩ። ናይ ትግርኛ ሓሳብ እውን ኣይነበሮን። ናይ ሃይማኖት ሓድነት እዩ ዝርኢ ነይሩ። እታ ካልኣይቲ ነገር ዝገረመቶ ንወዲ ሳህለ፣ ጥልያን ምስ መጹስ ነስመራ መሪሖም ዘእተውዎም እኮ ኤርትራውያን እዮም፣ ደቂ መሬት ስለ ዘይኮኑ ይብል። ኣንታ ኣማኑኤል እንታይ ክትረክብ ደቂ መሬት ስለ ዘይኮኑ? ኣነ ክነግረካ ሕጂ። ኣብቲ ግዜ እቲ በቲ ጭፍራታት ናይ ዮሃንስ ምስ ተዋረደ ሰብ ጠፊኡ፣ ተቐቲሉ፣ ተሰዲዱ፣ ተፈናቒሉ፣ ንብረቱ ጠፊኡ፣ ተዘሪፉ፣ ተደፊሩ፣ እዚ ኩሉ ምስ ኣሕለፈ ቅድሚ ኩሉ ዝረኣዮ ዝነበረ እንታይ እዩ? ድሕነት ነፍሲ። ነፍሱ ከድሕን ከኣ ምስ ዝኾነ ሰብ ይሻረኽ እዩ ሰብ። ክሳብ ዝሞቱ ካብ ዝጽበዩ ጥልያን መጺኡ ምስ ተባህለ፣ ሕራይ ንዑ ርዱና ተባሂሉ። ካብኣ ካልኣይቲ ከማን ክውስኸካ፣ ኣብ ከበሳታት ኤርትራ እቲ ብኡ ዝነበረ እስላማይ ተኣኪቡ ኢንተርንሺፕ ነይሩ። ኣብ ብዙሕ ቦታታት ኤርትራ፣ ኣብ በዓል ዓዲ ተኽላይ፣ ዓዲ ገብሩ፣ ጎዳይፍ፣ እዚ ኩሉ እስላማይ ዝነበረ ካብ ኩሉ ተኣኪቡ ኣብዚ ኢንተርንሺፕ ነይሩ ከም እስረኛ። ኣሜሪካ ምስ ጃፓን ውግእ ስለ ዝነበረት ነቶም ጃፓን ኣብዚ ኣብ ኣሜሪካ ሒዞሞም ዝነበሩ ክሳብ ሕጂ ዝጠዓስሉ ሚዝዮም ገለመለ ገይሮም ነቲ በደል ነቲ ዝመጽእ ወለዶ ደንቂሩ ከይሓልፍ ብታሪኹ እዚ በደል ተገይሩ እዩ ይብል። ከምዚ ሕጂ ንሪኦ ዘለና ምድሪ ሓበሻ ከምኡ ዓይነት ንቕሓት ተሪፉስ ነቲ ዝተበደለስ ኣንታ በደሉ ኢልካ ትጸርፎ። ስለ ዝተበደለ እቲ በደል ናቱስ መጸረፊኡ ኮይኑ ተሪፉ። እንታይ ዓይነት ንቕሓት እዩ? እንታይ ዓይነት ሰብኣውነት እዩ? ኣማኑኤል ኣጸቢቑ ክርድኦ ይኽእል እዩ፣ ግን ክዛረበሉ ኣይመረጸን። ስለዚ ኣነ ክዛረበሉ ደሓን። ኢንተርንሺፕ ኣትዮም ዝነበሩ መጀመርያ ጥልያን ኣብ ሕጥምሎ ምስ መጸ ክዕስክር ምስ ጀመረ ጎሪፎም ዝኸዱ ብረት ክዓጥቁ ንሳቶም እዮም። ኣነ ወሰኽ ክበካ። ምኽንያቱ ክሳብ መዓዝ ደኣ ኢና እንዳተሳደድና ክንነብር? ክሳብ መዓዝ ኢና ደኣ እንዳተጨፍለቕና ክንነብር? ሕጅስ ካብ ሓደ ዝጭፍልቐና ገዛኢ ዘይጭፍልቐና ገዛኢ ይሕሸና ኢሎም ከይዶም። ህይወት መሪጾም ጥልያን ምስ መጸ እሳ ጥራሕ ከተድሕነና ትኽእል ኢሎም። እዚ ሕጂ ዝግበር ዘሎ ናይ ፋሽስት ስራሕ ከኣኒ ብኻልእ እንተጸይቡካስ ንዓ እሞ በዚኣ ጌርና ንፍትሓ ኢልካ ተረካባይ ዓድዮ ኤርትራ ክትፈድዮ እያ። እቲ ዓቕሊ ጽበትን ቅልውላውን ናብኦም ዘሎ ንኤርትራ ኣፍሪሶም ንዕኦም ናቶም ራህዋ ክርእዩ። ኣሉላ ዘውፅኦ ሕጊ 40 ብኡ ዝተጣየሱ ሰባት ሰብ ዝለቀቆ ሰብ ዝጸነቶ ቦታ እዮም ሒዞም። እዚ ታሪኻዊ ሓቅነት ስለ ዝኾነ ቁሩብ እቲ ሰብ ደንቂሩ ከይተርፍ ምእንቲ ከምዝን ከምዝን በደል ተገይሩ ኢልካ ኣብቲ ካሪክሎም ዝኾነ ፕሮግሬሲቭ ሰብ ከምዚ እዩ ክገብር ዘለዎ። ግን ክሳብ ሕጂ ዝኣመነሉ የሎን፣ ሪኮግናይዝ ዝገበረሉ የሎን። ሪኮንሲሊየሽን ዝበሃል ከኣ እዚታት እዩ። ምኽንያቱ ኩሉ ግዜ እንታይ ኣሎ? ኮምፓራቲቭ ሂስትሪ ኣሎ። ናይ ሓደ ቦታ ሂስትሪ ምስ ሓደ ሶሲዮሎጂስት፣ ኣንትሮፖሎጂስት ዝጥቀምሉ እዮም። ኣነ ግን ንታሪኽ ናሬሽን ክጥቀመሉ፣ ሂስቶሪካል ኮምፓሪዝን ክብል ከለኹ ናይ ብሂል፣ እቲ ብሂልሲ ክልተ ዓይነት እዩ ኩሉ ግዜ፣ ዓማጻይን ተዓማጻይን ኣሎ። ሕጂ ንዕኡ ክትወዳድሮ ክትክእል ኣለካ። ናይ ክልተ ወገን ሰሚዕካ እዚ እዩ እቲ ውጽኢቱ ኢሉ ከም ስኮላር ናይ ክልቲኡ ከውጽእ ዘለዎ። ግን ንሓደ ወገን ሒዝካ ንሓደ ወገን ደጊፍካ ክትጽሕፍ ከለኻ ፕሮፓጋንዲስት ኢኻ ትበሃል። ፓርቲዛን ኣይዲዮሎግ ኢኻ ትበሃል። ካብቲ ስኮላርሊ ዝበሃል ሊግ ዓንኬል ነብስኻ ባዕልኻ ስሒብካ ኣውጺእካያ ማለት እዩ። ኣብቲ ግዜ እቲ ብዙሓት ሰባት ዘይትፈልጥዎ ክትህልዉ ትኽእሉ ኢኹም። ኣብ ኢንተርንሺፕ ምስ ኣእተውዎም ነቶም ኣስላም ብጣዕሚ ጸቢብዎም። ኣንስቲ ኣብኡ ኮፍ ይበላ፣ ንስኹም ከኣ ከድኩም ሓሪስኩም ኮስኪስኩም ተመለሱ። ከምኡታት መዓት ሕማቕ ሕግታት ነይሩ። ሕጂ እዚ ክሲ ኣብ ናይብ ናይ ባጽዕ በጺሑ። ናይብ ናይ ባጽዕ ምስ በጽሐ እንታይ ኢሉ መልእኽቲ ኣሕሊፉሎም? ነዞም ኣስላም ተሰራጥይዎም ዘለኹም ደው እንተዘይበልኩሞ እዚ ወደብ ክርግጦ እየ። ሓንቲ ነገር ከተእትዉ ይትኽእሉ፣ ሓንቲ ነገር ክትሰዱ ይትኽእሉ ኢሉ መፈራርሂ ሰዲዱ። ኣሉላ ፕራግማቲክ እዩ። ነቶም ኣስላም እንታይ ተባሂሎም? እሞ ዋሕስ ይገበረሎም ተባሂሎም። ሕጂ መብዛሕትኦም እቶም ኣብ ኢንተርንሺፕ ዝነበሩ፣ ደጃት ሃይሉ፣ ደጃት ሃይሉ ራስ ሃይሉ፣ ደጃት ሃይሉ መስለኒ ናይ ጸዓዘጋ ዝነበረ፣ ንሱ ይወሓሶም ተባሂሉ። ሕጂ ኩሎም እቶም ኣስላም ኣብቲ ኢንተርንሺፕ ዝነበሩ ንሱ ተዋሒሶ ወጺኦም። ሕጂ መገዲ ክኸዱ ከለዉ እቶም ወታደራት ናይ ኣሉላ ረኽቦም፣ "ኣታ ኣስላማይ ኣበይ ኢልካ?" ገለ ይብልዎም። ሕጂ፣ "ዋ፣ ኣነ ኣስላማይ ደገዝማቲ እየ" ይብሉ ነይሮም። ከምዚ ናይ ስዑድያ ፖሊስ ደው ኣብሉኻ ምሽ፣ "مين كفيلك?" ክብሉኻ፣ "እከለ፣ እከለ እዩ ከፊል ናተይ" ትብሎም። ከምኡ እዩ ነይሩ። እቲ ኤርትራዊ ኣስላማይ ኣብ ገዛእ ዓዱ ከምዚ እዩ ዝነብር ነይሩ። እዚ ሓደ ካብቲ ሂስትሪ ክትፈልጥዎ ዘለኩም እዩ። ኣነ ዘይፈትዋ ነገር እንታይ ኣላ መስለኩም? ቅድሚ 100 ዓመት፣ ቅድሚ 200 ዓመት ዝተገብረ ነገር ብናይ ታሪኽ ክብረቱ፣ ቫልዩ ናቱ ኢኻ ትወስዶ እምበር፣ ከምዚ ናተይ ኤክስቴንሽን እዩ እሞ ኣነ ሕጂ ሕነ ዝፈድየሉ ኣለኒ ዝበሃል ነገር ኣይኮነን። እዚ ድንቁርና እዩ። ታሪኽ እዩ፣ እዚ ታሪኽካ እዩ። ታሪኽ ናይታ ኤርትራ ንብላ ዘለና ከመይ ኢላ ከም ዝመጸት እዩ። ምናልባት ኣብቲ ግዜ እቲ ዝግበር ዝነበረ ብኻልእ ሚዛን፣ ብኻልእ ናሬሽን ክትርእዮ ትኽእል ኢኻ። ግን እዚ ክበሃል ዘለዎ፣ ክፍለጥ ዘለዎ ነገር እዩ። ምኽንያቱ ወዲ ሰብ ብባህርያቱ ክጭቁን ኣይፈትውን እዩ። ግን እቲ ናይ ፖለቲካ መራሒ ይኹን እንድሕሪ ዝመርሖም ሰባት ኣለዉ፣ ሓንጎሎም ይሓጽዎም እዩ። በቲ እሱ ዝሓስቦ ኣተሓሳስባ ከም ዝሓስቡ ይገብሮም እዩ። ሽዑ እዩ እቲ ግሩፕ ቲንክ፣ ከም ከብቲ ክትሓስብ ትጅምር። ሽዑ እዩ ምስ ሰብ ምስ ተኣከብካ ሓደ ዓይነት ሓሳብ ክህልወካ ከሎ፣ ሽዑ ኢኻ ከም ከብቲ ትኸይድ። ስለዚ ወዲ ሳህለ ዲስኣፖይንት ገይሩኒ፣ ምኽንያቱ ካብቲ ዝሓስቦ ዝነበርኩ ስኮላር፣ ሰርድ ሬት ስኮላር ኮይኑ ተራእዩኒ። ሓደ ሓቀኛ ስኮላር ምስ ሕልንኡ ጥራሕ እዩ ዝዕረቕ። እከለ ክፈትወኒ፣ እከለ ከይጸልኣኒ፣ ከምኡ እንዳበልካ ዝግበር ስኮላርሺፕ የለን። ተባዕ ኮንካ እቲ ክበሃል ዘለዎ ነገር ክትብል ኣለካ። ዝጸልአ ጸልኣካ በቲ ዝበልካዮ፣ ዝፈተወ ፈትወካ በቲ ዝበልካዮ። ወዲ ሳህለ ዝብሎ፣ እዞም ትግርኛ እንተዘይሓበርናስ፣ ከምቲ ቅድሚ ሕጂ ዝነበረና በቲ ብኣምሓሩ ብገለመለ ክንጥቃዕ ኢና ይብል። ካልእ እውን ይሰማሚ። እዚ ናይ ፍርሂ ንግዲ ይበሃል። ንሓደ ሰብ ኣብ ሓደ ቦታ ክትወስዶ እንተደሊኻ፣ ኩሉ ግዜ በዚ መጹኻ፣ በዚ ተወረርካ፣ በዚ ቀተሉኻ፣ በዚ ትፍኡኻ፣ ከምኡ እንዳበልካ ትግራይ ትግርኚ ኢሉ ክልተ ግዜ ደጊምዋ። ኣነ ኣማኑኤል ጥልያን ዝኽእል መስለኒ ነይሩ። ትግርኚ ትብል ንገዛእ ርእሳ ናይ ጥልያን ኣጠቓቕማ እያ። እታ ትግራይ ትግራይ እያ፣ ጂኦግራፊ እያ። እታ ትግርኚ ትብል ግን ናይ ክልተ ትግርኛ ሓደ ዘይኮነስ ፕሉራል ማለት እዩ። ሕጂ ንኣብነት ጥልያን እንታይ ይብሉ? ትግርኛ እዩ። ክልተ ትግርኛ ክትብል ተደሊኻ ትግርኚ ኢኻ ትብል። ኢንዲጂኖ ሓደ እዩ፣ ወደባት ማለት እዩ። ኢንዲጂኒ ከዓኒ ደቀባት ማለት እዩ። ሬኞ ሳሬት፣ ብዙሓት ሳሬት ክኾና ኮላ ሬኚ ይበሃላ። ምኽንያቱ ብኛ ዝውድእ ነገር ክባዛሕ ከሎ ኚ እዩ ዝኸውን። ንኣብነት ሴኞ ምልክት፣ ሳይን ማለት እዩ። ብዙሕ ምልክታት ክህሉ ከሎ ሴኚ ይበሃል። ለትግራይ ትግርኚ፣ እቶም ክልተ ናይ ትግራይ ትግራዎት ማለት እዩ። ጥልያን ክጥቀምሉ ከለዉ ኣብ ኤርትራ ዝነበሩ ተዛረብቲ ትግርኛ ነይሮም፣ ኣብ ትግራይ ከኣ ተዛረብቲ ትግርኛ ነይሮም። ሕጂ እንታይ እዮም ዝብልዎም? ትግርኚ፣ እቶም ክልተ ትግርኛ ዝዛረቡ ማለት ወይ ትግራይ ንሓደ ትግራይ ሓደ፣ ትግርኚ ድማ ትግራዎት ማለት እዩ። ሕጂ ንስኹም እታ ሽምኩም ናይ ሓቂ ክትገብርዋ ተደሊኹም፣ ትግርኛ ክትመጹ ተደሊኹም፣ ኛ ዝበሃል መጀመርያ ነገር እዩ። ን ያ፣ ትግርኛ። ሕጂ ቋንቋና ዶ ከተምህረና ገለመለ ከይትብሉኒ፣ ቋንቋ እዩ ክትፈልጡ፣ እቶም ዘይትፈልጡ። ሕጂ እንታይ ንምባል እየ? ትግርኛ ዝዛረቡ ትግራዎት እንዲኹም ክትብሉ ትደልዩ ዘለኹም፣ እንታይ ትብሉ መስለኩም? ትግራዎት ጥራሕ ትብሉ። ንሳ ትኣኽለኩም እያ። ትግራዋይ ተኾንካ ትግርኛ ትዛረብ። It's no problem። ንኹሉ እቲ ካልእ እንታይ መዓዝ ከም ዘሎ መዓዝ ትቆጽሮ ኮንኩም። ስለዚ ከም ዘየሎ ወላ ቁጸርዎ። እቶም ካልኦት ደይስቕ ኢልካ ክጥዕመካ ከሎ እዩ። እቶም ሳሆ፣ እቶም ገለ ገለ ንዘረባ እዩ ዝበሃል እምበር፣ ንበይንኹም ድኹም ክትገብርዎ ትደልዩ ዘለኹም። እቲ ቦታ ክጥዕመልኩም ምእንቲ ትግራዎት በልዋ ነብስኹም። ካብኡ ሓሊፍኩም ሽዑ ኤርትራውያን ድኹም ኢትዮጵያውያን ካብኡ ትውስኑ። ግን ሓዊ ኣይትስኩዑ። እቶም ትግራዎት ከኣኒ በጃኹም ሲቲዘንሺፕ ዝደሊ ሰብ ሲቲዘንሺፕ ሃብዎ። እቶም ናትና ኣይንዛረብን ኮይና እምበር፣ ወላ እቶም ምሳና ክኾኑ ዝደልዮም ሲቲዘንሺፕ መንነት ሃብዎም ምበልናዮም ነርና። ግን እቶም ናትና ኣይንዛረብን ኢና። ሕጂ እቶም ናትኩም ትዛረብዎ ኣኼባታት ትገብሩ እንዲኹም፣ ዋላ እዞም ፋሽስት ከይዶም ኣብ ኣኼባ ገብሩ እንዲዮም ምስቶም ሰብ ሓለፍቲ፣ ፍሉጣት ሓለፍቲ እኮ ምስኦም ክራኸቡ ይርኢኹም። ግን እኹላት ሲኒየር ኦፊሻልስ ኣለዉ ምስኦም ዝራኸቡ፣ ምስኦም ዝህንድሱ፣ ከምዝባ ከምዝባ ዝብሉ ንዓቶም እየ ዝብል ዘለኹም። ሕጅስ በጃኹም ኢድኩም ኣልዕሉልና፣ ይኣኽለና፣ ይኣኽለና፣ ይኣኽለና። ንሕና ይኣክል ንኢሳያስ ንብሎ ኣለና፣ ሕጂ ንዓኹም ድማ ይኣክል ክንብል ክሽግረና እዩ። ስለዚ በጃኹም ግደፉና፣ ዘለና ይኣኽለና። ስለዚ ግደፉና ጥራሕ ኢለ ክላበወኩም ዝደሊ። ከምቲ ንሕና፣ ሶሪ፣ ንሕና ክብል ኣይክእልን እየ፣ ግን መብዛሕትና ሕማቕ ኣይንደልን ኢና። ሕማቕ ዝደሊ ወዲ ሰብ ሕማቕ ሰብ እዩ። ንሕና ትግራይ ሓዊ ክውላዕ ኣይንደልና፣ ግን እዞም ፋሽስት ብጀካ ሓዊ ምውላዕ ካልእ ሓንቲ ዘይስሕንዋ፣ ዘይስሕንዋ ሓዊ ወሊዖም ኣብ ኮይኖም ኣብ እስራኤል ባንዴራ ኣልዒሎም ኣጆኹም፣ ኣብ ስዊዘርላንድ ኣብ ጀርመን ገለ ኮይኖም ባንዴራ ኣልዒሎም ኣጆኹም እዮም ክብሉ እምበር ኣይጥበስዋን እዮም እታ ሓዊ። ካብ ሕጂ ክትፈልጡ እዛ ነገር እዚኣ ኣሜሪካ ዘብፅሐትኒ ንሳ እያ። 98 ትውግእ ሕሕሕሕ ክትብሉ ከለኹም ዘይትጥብስዎ ሓዊ ኣይትወልዑ ይብል ነይረ። ከምኡ ስለ ዝበልኩ ዛንትኡ ነዊሕ እዩ። ኣብዚ ኣሜሪካ ክበፅሕ ተፈናቒለ፣ ኣነ እውን ተፈናቒለ እየ እኮ። ትውግእ ኣየድልየኩም እዩ ስለ ዝበልኩ። እዞም ሕጂ ሓፍ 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 ትብሉ ዝርእየኩም ዘለኹ ከዓኒ ሓዊ ትውልዑ ኣለኹም። ሓዊ ኣይትወልዑ፣ ዘይትስሕንዎ ሓዊ ኣይትወልዑ። ሕጂ ንዕኦም ጥራሕ ክዛረብ እቲ ሽግር እንዲ ኮይኑኒ፣ ኣብ ሓደ መንጎ ሓደ ህዝቢ፣ ሓደ ጥዑይ ህዝቢ ኣብ መንጎ ገለ ርስሓት ክህሉ ከሎ፣ ነቲ ርስሓት ክትዛረብ ከለኻ እቲ ካልእ ከዓኒ ቁሩብ ሓሳስያ ገብረሉ፣ ኣለርጂ ገብረሉ ኮይኑ። ሕጂ እቶም ዘይምልከተኩም ሰባት በጃኹም ንግዚኡ ረስዑ። እቲ እንታይነትኩም ገለ መለስ ደገ ኣውፅእዎ። ነዞም ፋሽስት እየ ዝዛረብ ዘለኹ። ሕጂ ንዓቶም ክዛረብ እንድሕር ኮይነ እንታይ ክብሎም ደሊ መስለኩም? ከምዚ ንሳቶም ጥራሕ ምሕዝነት፣ ኣላያንስ፣ ንሶም ጥራሕ ክገብሩ ዝኽእሉ እዩ ዝመስሎም። እንተ ደኣ ብከምኡ ተባፂሑ ሓዊ እንተ ተወሊዑ እቲ ካልእ ከ ስግሪ ዶብ ምሕዝነት ክገብር ኣይክእልን። ኢትዮጵያ ናትኩም ክስታይ ጥራሕ እያ፣ ናትኩም ዓንኬል እያ፣ ናትኩም ኢንፍሉወንስ ጥራሕ እያ፣ ንስኹም ጥራሕ ኢኹም ኣላያንስ ክትገብሩ ትኽእሉ። እቲ ካልእ ኤርትራዊ ክገብር ኣይክእልን መስለኩም ኣሎ? እንድሕር ንስኹም ንዕኡ ጠሚትኩም ንየማን ንፀጋም ንደቡብ ንሰሜን ንኩሉ ጠሚቱስ ኣላያንስ ክገብር ኣይክእልን ዝመስለኩም እቲ ካልእ ሰብ? ኣነ ብኤርትራዊ ከምኡ ዓይነት ኣጠማምታ ዘለዎ ሰብ ኣይርኤኹም ብዘይካ እዞም ፋሽስት። ነቲ ወዲ ዓዲ ዝበሃል ብኻልእ ጌርካ ከተፈራርሆ፣ ንሕና ከምዚ ክንገብር ኢና፣ ናብ ከምዚ ክገብር ተዘየለ እንዳበልካ ተፈራርሆ፣ ከምኡታት ዓይነት ሕማቕ ባህሊ ርእየ ኣይፈልጥን። ስለዚ ሓዊ ተወልዑላ እታ ዓዲ። ተንበርኪኹ ዝጠፍእ ሰብ የለን። ሕጂ እታ ስኻ ዘይትስሕነላ ከዓኒ ዘይምስዋራ፣ ዘይትስሕና ሓዊ ኣይተሳውራ። በጃኹም ኣይተሳውሩ። ጽባሕ ንጎ እውን እቲ ድኻ ሓረስታይ፣ እቲ ኣብዚ የብሉ ኣብቲ የብሉ ብሰላም ክነብር ዝደሊ ሰብ ንዕኡ ኢኹም ከተኽፍእሉ፣ ንዕኡ ኢኹም ከተበላሽውሉ። 20 ዓመት 30 ዓመት ከኣ ንድሕሪት ክትምለሱ እዮም ከም ኣመልኩም። ኣብዚ ምድሪ ሓበሻ ኣማእት ዓመታት ኣሎ። እዚ ሰለሞናዊ ገለመለ ዝበሃል 1270 ዓመተ ምህረት ጀሚሩ ክሳብ ሕጂ ሓንቲ ሰላም ከይረእየ እዚ ቦታ። ክንደይ ኮይኑ? 800 ዓመት ይኣክል እባ። ካብ ዝውለድ ጀሚረ ሬሳ በዚ ተዋጊኦም፣ ካብ ዝውለድ ክሳብ ለይቲ ሎሚ ከምዚታት ጥራሕ ክርኢ ነብር ኣለኹ። እቶም ድሕሬና ዘለዉ ከዓኒ ከነመዓራርየሎም ኢና ዶ፣ ንዖም ክሕሾም እዩ፣ ንዖም ነፃ ከነውፅኦም ኢና፣ ክብልፅጉ እዮም፣ ሰላም ክረኽቡ ኢና ዝበልናዮም ከዓኒ ካባና ዝያዳ ተጨፍጪፎም። ሕጂስ ቁሩብ እባ ሕስብ ኣብሉ። ሕና ንደሊ ዘለና ኣሸንዳ ትገብሩ ይኸይድ ሰብ ኣጀንዳ ኣጀንዳ ንበላ። ድሕሪ ሕጂ ኣጀንዳ ናይ ሎሚ ኣኼባና እንታይ እዩ ኣብ ክንዲ ምባል ኣሸንዳ ናይ ሎሚ እንታይ እዩ ምባል እታ ቃል ፅብቕቲ እያ፣ ደስ ኢላትኒ ኣላ። ከምኡ ተገይሩ ኬድና ንስዕስዕ፣ ንፃወት፣ ንበፃፃሕ፣ ንሕጎስ፣ ራህዋ ንርኢ። እዚ ምዕቡል ኣተሓሳስባ ሒዝና ንቕድሚት ንኸይድ እምበር ኣንታ መፃእናኩም፣ ኣንታ ወረርናኩም፣ ኣንታ ከምዚ በል፣ ኣንቱም ሰባት ኣብ መበል 21 ክፍለ ዘመን እዚ ኣተሓሳስባ ምስ ምንታይ ይቁፀር? ኤርትራዊ ብሓፈሽኡ እስላማይ ይኹን ክስታናይ ይኹን ወዲ መታሕት ይኹን ወዲ መላዕል ይኹን ወዲ ማእከል መሬት ይኹን ወዲ ባሕሪ ይኹን ኤርትራዊ ዝበሃል እዚ ኩሉ ንስኹም ትሓልምዎ ዘለኹም የንቀጥቅጦ። ኣበየናይ በዓቲ እዮም ዝነብሩ ዘለዉ እዞም ሰባት እዩ ዝብል። The seven sleepers of Ephesus ዝበሃል ምሽ ኣሎ። እቶም ሸውዓተ ሰባት ኣብ በዓቲ 800 ዓመት ድዩ ዋላ 300 ዓመት ዝደቀሱ ከምኦም ድዮም እዚኣቶም? መፅሓፍ ቅዱስ ኣሎ፣ ቁርኣን ኣሎ፣ ገለ ኣሎ። ኣማእት ዓመት ደቂሱ ዝነበረ ዓለም ኣበይ በፂሓ ከም ዘላ ዘይፈልጥ ሰው ኢሉ ቦግ ኢሉ መፂኡ ኦ ዝብል ከምኡ ኣይትኹኑ በጃኹም ማዕብሉ። ኤርትራዊ ኣነ ዝፈልጦ እቶም ጥዑያት ዝብሎም ብዘየገድስ ዝኾኑ ይኹኑ ዓሌቶም መንነቶም ገለመሊኦም I don't care፣ ምስ ኩሉ ሰላም እዮም ዝደሊ። ኩሉ ከዓ ንሃገሩ ፈቱ። በዞም ገለ ፍሬንች ፋሽስት ብኣታቶም ተዓሺኹም ፖሊሲ ናትኩም ኣብ ኤርትራ ኣብዚ ተረኽቦታት እዚ ዝምስረት እንድሕር ኮይኑ፣ ድሑር ፖለቲካ ዘለዎ ሰብ እዩ ጥራሕ ከምኡ ሓስብ ዝኽእል። ኣማኑኤል ኣብኡ ዝወደቐ ኮይኑ ይስምዓኒ ኣሎ። ትኽብክብዎ ዘለኹም ሓይሊ ዳዕሽ እዩ። እዞም ሰባት እዚኣቶም ብረት ተሒዞም ካብ ዳዕሽ ክንድዚኣ ትፈልዮም ነገር የብሎምን። ሬሲስት፣ ቫይለንት፣ ነዞም ሰባት እዚኣቶም ምኽርኹምን ምትብባዕኩምን ትልግስሎም ዘለኹም፣ እንታይ ከም ተጥርዩ ዘለኹም ተፈለጥኩም ይሕሸኩም። ኣይሲስ ርኢኹሞም ዶ? ዳዕሽ ልክዕ ከምኦም እዮም። ሓንቲ ፍልልይ የብሎምን ካብ ዳዕሽ። እታ ሓንቲ ፍልልይ እንታይ እያ? እቲኦም ክሓርዱኻ ከለዉ ኣላሁ ኣክበር ይብሉ፣ እዚኦም ከኣ በስመ ኣብ ወልድ መንፈስ ቅዱስ ኢሎም ይሓርዱኻ። ሓንቲ ፍልልይ የብሎምን። ዶችላንድ ኡበር ኣለስ፣ ትግርኛ ልዕሊ ኩሉ፣ ትግርኛ ኡበር ኣለስ። እዚ ኣየዋፅእን እዩ። ኣብዚ ስግር ዶብ ከምዚ ናትና ቋንቋ ዝዛረቡ ኣለዉ። ስለዚ ብሓንሳብ ክንከውን ኣለና። ስዊዘርላንድ ኣብ ኣርባዕተ ምተመቐለት ነይራ፣ ከምኡ ነይሩ እንተዝኸውን። ስሕት ስሕት ኢልካ እኮ ካርታ ናይ ዓለም ምርኣይ የድሊ እዩ። ብዛዕባ ኣሕመድ ግራኝ ኣተንፊሰልኩም ነይረ። ናይ ኣሕመድ ግራኝ ነዊሕ ስለ ዝኾነ ንበይኑ ኤፒሶድ ከድልዮ እዩ። ንምንታይ እየ ከምኣ ኢለ መስለኩም? ነቶም ኣፎም ማይ ዝምዕጉ ከምዚታት ክሰምዑ ከለዉ፣ እቶም ዘይፈልጡ ከኣኒ ገለ እንተረኸቡ ኢለ እየ ኣውፂኤያ ዘለኹ። ናይ ኣሕመድ ግራኝ ክልተ ዓይነት ታሪኽ እዩ ዘሎ። ክሳብ ሕጂ ኣብ ምድሪ ሓበሻ ተዘውቲሩ፣ ክሳብ ኣብ ቤት ትምህርትታትን ኣብ መጻሕፍት ን500 ዓመት ዝኸይድ ዝነበረ፣ መብዛሕትኡ ናይ ክብረ ነገስት ቨርዥን፣ ናይ ቤተ ክርስቲያን ቨርዥን እዩ። እቶም መባእስቱ ዝነበሩ፣ እቶም ምስኦም ዝዋጋእ ዝነበረ ነገስታት ኣብ ኢትዮጵያ ነይሮም፣ እዛ ሎሚ ዘላ ኢትዮጵያ። ንሱ ከኣኒ ኣብዚ ሎሚ ዘሎ ሃረር ኢትዮጵያ ነይሩ። ክልቲኡ ኢትዮጵያ ኢልና እንተተቐቢልናዮ ማለት እዩ። ሕጂ እዞም ሰባት እዚኣቶም ክዋግኡ ከለዉ ውግእ ሕድሕድ ነይሩ፣ ሲቪል ዎር፣ ወይስ ሓደ ንሓደ ዘሚትዎ? ከመይ ጌርካ ኢኻ ትርኢ? ናይ ኣሕመድ ግራኝ ኩሉ ግዜ እንታይ እዩ ዝረአ? ወራሪ እዩ ዝበሃል። ካብ ሃረር ወፂኡ ሸዋ ክወርር ከሎ ወራሪ ይበሃል። እቲ ሓደ ግን ካብ ጎንደር ወፂኡ ሃረር ክወርር ከሎ እንታይ ይበሃል? እዚ ኦብጀክቲቭ ኮይና ክንርእዮ ስለ ዘለና፣ እቲ ሳይኪ ናይቲ ምድሪ ሓበሻ ብጣዕሚ እቱው እዩ። መን እዩ ኣሕመድ ግራኝ እንተኢልካዮ ዝደግመልካ ሰብ የለን። ሕጂ ብዛዕባኡ ኣስፊሐ ክዛረብ ስለ ዝኾንኩ፣ ብኽልተ፣ እቲ ሓደ ወገን ጸጊብና ኣሎ፣ 500 ዓመት ተወርዩ እንድዩ፣ መዓት መጻሕፍቲ እዩ ዘለዎ። እቲ ሓደ ወገን ከኣኒ ኣለዎ፣ ናቱ ዛንታ ኣለዎ። ሕጂ እቲ ዘይበሃል ዘሎ ዛንታ ንዕኡ ክጠቅስ እየ። ኣብዚኣ ግን ክሓልፋ ዘይደሊ፣ ሓደ ካብቶም ኩሉ ግዜ ዝዝክሮ፣ ዘኽብሮ ፕሮፌሰር ላጲሶ ድሌባ፣ ከምኡ ገይሩ እቲ ናይ ኣሕመድ ግራኝ ወገን፣ እቲ ዘይንገር ታሪኽ ከምኡ ገይሩ ዝነገረ ሰብ የለን። መዓት መጻሕፍቲ ጽሒፉ እዩ። He is a respected scholar፣ ሓቀኛ ዝኾነ ኦብጀክቲቭ ስኮላር። እንተዘይኮነ እቲ ናይ ክብረ ነገስት መብዛሕትኡ ጽውጽዋይ እዩ። ሚቶሎጂ እንድዩ ጽውጽዋይ። ኣነ ከኣኒ ሚት ባስተር ክኸውን እየ ዝደሊ። እቲ ሚቶሎጂ ዘሎ ሃዶሽዶሽ ኣቢለ ከፍርሶ እየ ዝደሊ፣ ኣብ ሓቂ ዘይተመርኮሰ ስለ ዝኾነ። ስለዚ ተጸበዩኒ ክሳብ ሽዑ። ሕጂ ቅድሚ ምውዳኤይ ከዘኻኽረኩም ዝደሊ፣ እቶም ሳብስክራይብ ዘይገበርኩም ኣብዚኣ እነሀትልኩም፣ መስቃጥ ጥራሓ ሳብስክራይብ ግበሩ። እቶም ትኽእሉ ንኻልኦት እውን ኣተባብዑ፣ ኣብዚኣ ተሓባበሩኒ። እዚኣ ጥራሕ እየ ዝሓተኩም ዘለኹ፣ ካልእ ነገር ኣይሓተትኩኹምን። እዚኣ ጥራሕ እየ ዝሓትት ዘለኹ። ስለዚ በጃኹም ተሓባበሩ ኣብቲ ሳብስክራይብ ናይ ምግባር፣ ኣብቲ ሓሳብ ናይ ምክፋል እውን። የቐንየለይ እቶም ሓሳብኩም ተካፍሉኒ ዘለኹም ሰባት። ብዙሕ እየ ዝመሃር ዘለኹ ካብኡ፣ ብዙሕ ፐርስፔክቲቭስ፣ ናይ ብዙሕ ኣረኣእያ ይርኢ ኣለኹ። እቲ ዝመጻኒ ዘሎ ሓሳብ ከኣ ብዛዕባ እዚኣ ፕሮግራም ግበር፣ ብዛዕባ እዚኣ ፕሮግራም ግበር ዝብሉ እውን ብዙሓት ኣለዉ። እዚኣ ኣብ ሰሙን ሓንሳብ ዝገብራ ዘለኹ እውን ብክንደይ ጸገም ስለ ዝኾነት፣ ኣብ ዝኾነ ግን ኣጋጣሚ ክረክብ ከለኹ፣ ግዜ ክረክብ ከለኹ፣ ኩሉ ግዜ ኖት ወስድ እየ። ወላ ጸቢበ ገለ ኮይኑስ ከም ገለ ገይረ እቲ ትሓቱኒ ዘለኹም ነገራት ክምልስ ክፍትን እየ። ብዝተረፈ የቐንየለይ እንዳበልኩ ተማሒርኩም ኣለኹም።